سينما سمري كابيزي رابيزي حيلنا للنبت فلتت حبوز دستا سحاب سنيت رفتا نخسد النهار سينما سمري عب سينما سمري اطعم زنك نحوري وعاما كوميدي دراما علالات وزاتا سبورت فيلمتا نلعب 12 عامات نعب مدرسة سبورت كوع سوري نزغون تتصاحبين نوع كي يقولفوا أبقى من نبر عبيت ناولك خبراتكم معلومون أبتاز عبيت ناولك وانت تتصاحب زغون الشلمات بالون ديور نعسرت حدا عامات بحافشة نعسرت عامات ماكات لهم نخلو تتصاحب يوم سجاي خبز مثل مع راحة مشك زي تماغيلهم ما يوم دنكي بلوتات أمراتوين كاب كالي بلاني زموتو أبتاري كوع الصغر ناي كل جزء تتصاحب تزبلن كالي قتصلسم باستفاليا أسل تنتي مع كنيازنا سبورتن غازت أنياتن سومن مجأتت سيموم اليوم بورتوغال وتقع جيفينس كريستيانو رونالدو أرجنتينا وتقع برشلونة ليونيل ميسي مزغوركم سمعتنا نلومي لحر مقلاف رونالدو ميسي نابزور 16 تشامبيونز ليغ اوروبا ورق او غزي زومنا يلعل حد عقد عبلل تقع السكر زغون تتصاوتي ابقعنا توالي بوزح شفنه وهو بغنيم بزغون نزوما مدفعل مزركو تتصاوت دحر مفناهم كتوكم تحاصين بفلاي ناي مصار رونالدو ميسي ناتوالي قصعو جميروم زلون اب سبع عامات قصالنا زلون بتلاكرو ببزحات وغنات تسفا حديروم زلو تتصاوتن زيدسس مدب حيزنا مصينا لنا سناي مكتتان المرونالدو ميسي تعذبتي غازيطኛታት ፊፋ ከይተረፈነቶም ኣብ ተፋሊ ናይ ጾታ ዘመን ነበሩ ዓለም ካብ ዝራእቶም ብልጫት ተጫወቲ ምስ ቀዳሙ ዝጥቀሱ ፔለን ማራዶናን መን በልጽ ናይ 20 ክፍለ ዘመን ላዕለዋይ ኢድ ዝሓዘ መን እዩ ንጉስ ኩዕሶ እግሪ መን እዩ እናበሉና ጽሩም ነይሮም እዮም እዚ ዝኸውዶ ላዕለዋይ ተጽዋዕ ኩዕሶ እግሪ ዝኾነ ፊፋ ድማ ንኽልቲኦም ብልጫት ተጫወቲ ናይ 20 ክፍለ ዘመን ኢሉ ንጻሮምን ኣብ መንጎኦም ነበረ ናይ ቃላት ኩናት መዕረፍ ገበረሎም ድሕርዞም ክልተ ዝለዓለ ጥሪ ዝኩዕሶ እግሪ በፂሖም ተባህሉን እዚ ዓውዲ ክለዓልን ከሎ ከይተጠቕሱ ዘይሓልፉን ታሪኻን ተጻወቲ ኣብ 21 ክፍለ ዘመን ካብኦም ብዘይሰንፍ ኣብ ዝማዕቢሉ ዘሎ ኩዕሶ እግሪ ብኣንጻርናቶም ንምንጻር ብዘይጸገም ኣሕባሃለ ናይ ጸወታ እዋን ዘለውን ዝያዳ 10 ዓመት ኣብ ዝውድር ዝርከቡ ሮናልዶ ሜሲን ነቲ መንበልጽ ዝብል ክትዕ ከም ተወክዎ ዝፍለጥ እዩ እዞም ኣብዚ እዋን ሽማግለታት ተጻወቲ ኩዕሶ እግሪ ኮይኖም ዘለዉ መቕረት እዚ ዓውዲ ዝኾኑ ህቡባት ተጻወቲ ሃትሪክ ድሕሪ ሃትሪክ ክብረ ወሰን ድሕሪ ክብረ ወሰን ዋንጫ ድሕሪ ዋንጫ ብሓፈሻ ኣብ ቅድሚኦም ነበረ ዓወታት እናተጎናጸፉ ንኩዕሶ እግሪ ዓለም ተራእየንቱ ከም ዝዕብዮም ዝግለጹም ልክዑ ኣብ ኩዕሶ እግሪ ዕድመ ኣዝዩ ጸላዊ እዩ ናይዞም ሰዓታት ካብ ዝፍጠሩ መቀናቕን ተጻወቲ ዝዓውዱ ሮናልዶ ሜሲን ግን ክሳብ ዘለዎ ዕድመ ብሉጻትነቶም ብዕጽፍታት ዝዓብይዎም ንዖም ካብ ዝፋን ንጉስነቶም ወለዶም ክነግሱ ብዙሓት ተንተንትን ተዓዘብቲ ተስፋ ተቆረሎም ተጻወቲ ኣላሻቢሎም ኣብ ምቕጻል ዝርከቡ ባህራት ምዃኖም ብግብሪ ተዓዚምና ኢና ገለ ካብቶም ኣብቲ ተኣምር ዝርእዩ ዝነበሩ ናይ ዕብየት ግዜኦም ሜሲ ሮናልዶን ካብ መድረኽ ዕውታት ተኽኢሎም ክጉልዎም ተዘይኮይኑ ክሻወሞም ይኽእሉ እዮም ተባሃሉ ተጻወቲ ጋሬዝ ቤይል ኤድን ሃዛርድ ኔይማርን እቶም ብቐረባ ጥቆሱ ተስፋ ተሓንጊጦም ተቐልቀሉ ተጻወቲ እዮም ነይሮም እንተኾነ ብዝተፈላለየ ምኽንያት ከም በርቂ መሲሎም ኣብዚ ደረጃ ናይ ሜሲ ሮናልዶን ከይበጽሑ ተሪፎም እዮም ናይ ጋሬዝ ቤይል ተሪና ብፍላይና ማድሪድ ብክሮሰን ዝሓዘ መስርሕ ምስጋራ ቅዲሙ ናይ ሮናልዶ ዝነበረ ሴሩ ምስተጸምበረ ነታ ሮናልዶ ዝቕልሳ ነበረት ጋንታ ከምቲ ብመጠን ገንዘብ ዝበለጾ ብብቕዓት በሊጹ ድማ ነታ ጋንታ ኣብ ትሕቲ ቁፅሩ ክእትዋ እምነ ኩርናዕታ ክለብ ክኸውን ካብ ብዙሓት ተስፋ ተነቢሩሉ ነይሩ ብፍላይ ኣብ ግዜ ምስልጣን ራፋ ቤኒቴዝ ተስጳኛዊ ስልጣን ሮናልዶ ጎሲዩ ኣብ እንግዳዕ ዝወሊሳው ናይ ክፍት ቃዓይቶ መርኮስ ጋንታ ክሰርሕ ፈቲኑ ከም ዝፈሸለ ኣብ እዋን ታሪኻዊ ውድቀት ኮይኑ ተገሊጹ እዩ ኣይጸንሐን ድማ ኣብ 7 ወርሒ ካብ ወንበር ምስልጣን ጋንታ ተባረም ቤይል ድማ ድሕሪ ተረጋጋሚ መስበርትን ብሰዓው ኣሰልጣንቲ ከምቲ ድለ ክምረጥ ብዘይ ምኽኣሉን ኣሽንኳሊ ሮናልዶ ክፋተኑ ንውልቀው እንተኾነ ካብ ወንበር ተቐየርቲ ኣድሒኑ ቀጻል ተሰላፍቲ ዓባይ ጋንታ ክኸውን ኣብ ዘይኩሉ ደረጃ ከም ዝበጽሐን ብተረጋጋሚ ካብታ ጋንታ ክወፅእ ከም ደሊ ንጋዋሕ ከም ነበረ ዝዝከር እዩ ሽሕኳ ቤይል ኣብ ዓበይቲ ናይ ዋንጫ ጾታ ኣዝየን ወሰንቲ ጎላት የመዝግብ ተነበረ ቦትኡ ውሑስ ብዘይምንባሩን ምስ ኣሰልጣኒ ዚነዲን ዚዳን ክሰማዕ ብዘይምኽኣሉን ወላ እውን ድሕሪ ምውፃእ ክርስቲያኖ ሮናልዶ መሪሕ ተጻዋታይ ሎስ ብላንኮስ ክኸውን ኣይከኣለን ኣብዚ እዋን ድማ ናብታ ኮኸቡ ዘድመቐላን ካብ ናይ ፀግዒ ተኸላኻሊ ናብ ፈጣን ናይ ክንፊ ተጻዋታይ ክኸውን ዘኻለጡ እንግሊዛዊት ጋንታ ቶተንሃም ብልቃሕ ተመሊሱ ሰላያ ምባል ከም ዝርከብ ኩሉ ተዓዛባይ ዝከታተሎ ዘሎ ሁሉ ኩነታት እዚ ሓደ እዋን ንኩዕሶ እግሪ ዓለም ክመርሖ ይኽእል እዩ ተባሂሉ ቤይል እዩ ኤዲን ሃዛርድ ሓደ ካብቶም ሮናልዶ ሜሲን ክትኩ ይኽእሉ እዮም ተባሂሉ ተጻወቱ ምንባሩ ናይ ቅድሚ ሒደት ዓመታት ተዘክሮ እዚ ቤልጅማዊ
ሃዛርድ ሽሑኳና ፕሪሚየር ሊግ ክሳገር እንከሎ ናይቲ ሊግ ሜሲ ክኸውን ኢሉ መጺኡ ቃሉ ከይዓጽፍን 7 ዓመታት ብማልያ ሰማያውን ዓለም ዝዛረብ ብቕዓት ብምርኣዩ ሓደ ካብ ዝበለጡ ተጻወት ናይ ዝእዋን ምዃኑ ተመስከረ። ንምሳሌ ዓወት ሜሲ ሮናልዶን ክበጽሖ ግን ብዙሕ ደረጃ ክሓኩር ከም ዘድልዮ ናይ ቀረባ ተንተንቲ ገሊጾም እዮም። ካብ ሮናልዶ ብ6 ዓመት ካብ ሜሲ ብ4 ዓመት ዝንስ ሓለቓ ሃገሬት ጋንታ ቤልጅየም ሃዛርድ ነዚ ክውን ንምግባር ኣብቲ ሓይልን ብርቱዕ ጻዕርን ዝሓትት ተፈታዊ ሊግ ዓለም ዝኾነ ፕሪሚየር ሊግ ዘርአየ ድንቂ ብቕዓት ኣብቲ ብተዛማዲ ደሓን ዝኾነ ናይ ስፓኛ ላሊጋ ክደግሞ ምስ ዓብ ሕልሙን ባሎን ዲዮር ክዓትር ኢሉ ቅድሚ 2 ዓመት ከም ተጸንበረ ዝዝከር እዩ። ናብታ ንትሽዓተ ወርቃውያን ዓመታት ብሮናልዶ ናይ ተቐለሰት ን3 ዓመታት ካቲላ ብድምር ድማ 4 ዓመት ንዋንጫ ቻምፒየንስ ሊግ ዝዓተረት ጎብለል ኤውሮጳ ሪያል ማድሪድ ምፍናው እቲ ፖርቱጋላዊ ኮኸብ ማሊኡ ተቐቢሉ ብብቕዓቱ ንዕኡ ዘረስዓ ጸወታ ይኮንላ ተመንያ ብልዕሊ 100 ሚልዮን ዩሮ እኳ ተፈረመቶ ኣሽንኳይ ንሮናልዶ ክረስዓን ደረጃኡ ክበጽሕን ብሰንኪ ተደጋጋሚ መስበርትን ምውሳኽ ልዑል ዓቕልን ሚዛንን ምስ ገዛ ነብሱ ኣብ ቃልሲ ጸሚዱ ዝርከብ ዘሎ። በዚ ኮይኑ በቲ ሃዛርድ ሓደ ካብቶም ነዞም ናይ ዝዓውዲ ብፍላይ ናይ ዝምዕብል ግዜ ንጉሳት ዝኾኑ ሰብ ቅያው ኩዕሶ እግሪ ክጥቅኦም ተኽኢሉ ድማ ከውድቖም እኳ ተፅቢት ተገይሩ ተነበረ። ኣብዚ ናይ ሓሳብ ደረጃ ከይበጽሐን ናብ ንብሩ ተጻዋታይ ተቐይሩ ኣብ ቸልሲ ዝነበሮ ቀላስ ተራ ምሒር ተዳኺሙ ናብቲ ናይ ቅድሚ 2 ዓመት ብቕዓቱ ክምለስ ይጋደል ከም ዘሎ ብዙሓት ወገናት ዝገልጹ እዮም። ሃዛርድ ኣብዚ እዋን ወዲ 30 ዓመት ኮይኑሉ ኣብ ዘሎ ግዜ ቦትኡ ንምውሓስ እምበር ናብ ሜሲን ሮናልዶን ዝጽጋዓሉ መንገዲ ይረኣየካን ወላ ሽሕ ግዜ ኣብ ኩዕሶ እግሪ ተኣምር ይፍጠር ተኾነን። ኣብዚ እዋን ብውልቃዊ ክእለትን ታክቲክን መዳርግቲ ከም ዘይብሉ ዝፍለጥ ብራዚላዊ ኔይማር ሓደ ካብቶም ኣብዚ ናይ ምትኻእ መድረኽ ብቐዳምነት ጥቀስ ነበረ ተጻዋታይ እዩ። ገና ኣብ ሃገሩ ምስ ሳንቶስን ኮሎ ብዘርአየ ነበረ ዓይኒ ስሕብ ተውህቦ ዝተዓደለ ምንቅስቓስ ልቢ ዓበይቲ ጋንታት ዓለም ክሰልል ዝኸኣለ ኔይማር እቲ ብብዙሓት ኣሰልጠንቲ ነባራት ዓበይቲ ተጻወትቲ ተንተንቲ ጋዜጠኛታትን ተዓዘብትን ዝዓውዲ ንሜሲን ሮናልዶን ክዋደሮም ወይ እውን ከውድቖም ከም ዝኽእል ብሰፊሑ ዝረበሉ ንሱ እዩ ነይሩ። ከምቲ ኣሰልጣን ሃገሬት ጋንታ ብራዚል ነበር ፊሊፖ ስኮላሪ ሓደ እዋን ሮናልዶ ሜሲን ናይ ዝእዋን ከዋኽብቲ ተጻወትቲ ዓለም እዮም እንተኾነ ኔይማር ኣብዚ ቀረባ ዓመታት ንሓዲኦም ካብ ዝፋኖም ከወርዶም እዩ ኢሉ ዝተዛረቦ ብዙሓት ወገናት ኔይማር ናይ መጻኢ ኣርሓ ኩዕሶ እግሪ ክኸውን ተነበዩ። ናብ ባርሴሎና ምስ ተሳገረ ሽዑ እኳ ኣብ ሽልማት ባሎን ዲዮር 2 ግዜ ምስ ሮናልዶ ሜሲን ኣብ ፖድዮም ተደየበ። ነታ ከም መግለፂ ብሉጽነት ትዕደል ዓባይ ውልቃዊት ዋንጫ ከይዓተራ ግን ድሮ ወዲ 29 ዓመት ኮይኑ ይርከብ። ብምኽሪ ዓበይቲ ተጻወትቲ ብራዚል ካብ ጽላሎት ሜሲ ተኣልዩ ነታ ኣብ 2007 ድሕሪ ብስም ካካ ዝዓተርዋን ዳግማይ የተመልስዋን ሽልማት ባሎን ዲዮር ንኽዕወተላ ናብ ባዕሉ ዝመርሐን ዝቕልሳን ጋንታ ሃሰው ኢሉ ምስ ፒኤስጂ ድሕሪ ምጽምባሩ ድማ ካብ ዝገደድ ናብ ዝበኣሰ ከም ዝበሃል ካብ መሳለል ሽልማት ክርሕቕ ተቐሲቡሎም። ነቶም ኣብ ውዑይ ዕድሚኦም ተኽኢሉ ንኽልቲኦም ተገደደ ድማ ንሓዲኦም ኣልዩ ዝበለጸ ተጻዋታይ ክኸውን ተነቢሉ ኔይማር ጁኒየር ብሰንኪ መስበርትን ሕማቕ ጠባይን ካብ ብዙሓት ዓበይቲ ግጥማት ጋንቱ ክበኩር ከም ተገደደ ኣይርስዕን። ናይ ቀረባ ኣብነት ሎሚ ዓመት ኣብ 16 ቻምፒየንስ ሊግ ኤውሮጳ ኣንጻር ናይ ቅድም ክለብ ባርሴሎና ኣብ ክልቲኡ እግሪ ዘይነበረ እዚ ብራዚላዊ ነዞም ኣብ 30ታት ዕድመ ዘለዉ ተጻወቱ ዋላ እውን ኣብዚ ናይ ሽምግልና ግዜኦም ኣሽንኳይዶ ካብ ኮረሻ ዓወቶም ከወርዶም ከየነቐነቖም እኳ ሓዊ ዝጮንዉ ዓለም ተካእቲ እዞም CR7 LM10 ብዝብል ኣሕጽሮት ቃል ትጽውዖም ቀም ኩዕሶ እግሪ ሮናልዶ ሜሲን ክኾኑ ይኽእሉ እዮም ዝብለቶም ተጻወቲ ብኣማኒ ብቕዓት ተበጊሶም ኣለዉ። ፈረንሳዊ ወዲ 22 ዓመታት ቃይ ፒኤስጂ ክሊያን ምባፔ፣ ኖርዌጃዊ ወዲ 20 ዓመታት ቃይ ቦርሲያ ዶርትመንድ ኤርሊንግ ብራውት ሃላንድ። ሸፈነ ማዕከናት ስፖርት ካብ ነዊሕ ክረኽቡ ጀመሩ ምባፔን ሃላንድን ብፍላይ ዝሓለፈ ወርሒ ኣብ ዙር 16 ቻምፒየንስ ሊግ ኤውሮጳ ሸፈነ ዘን ማዕከናት ዜና ናብኦም ከም ዝጥምዘዝ ገይሮም እዮም። እቶም ሓደስቲ መቀናቐንትን ናይ መጻኢ ሮናልዶን ሜሲን ናተዋል ድማ ኣብ ስዕብ 10 ዓመት ንተዓዘብቲ መለሳ ክኾንዎምን ሓድሽ ምዕራፍ ክኸፍቱን ዓብ ትጽቢት ተሓዲሮም ኣሎም። እዞም ክልተ ኤውሮጳውያን ተጻወቲ ኣብ ዝጻወትዎ ሊግ ምባፔ ኣብ ሊግ 1 ፈረንሳ ብ20 ጎላት መራሒ ክኸውን እንከሎ ሃላንድ ብወገን ብ21 ጎላት ኣብ መበል ሳልሳይ ደረጃ ተሰሪዑ ኣብ ንኡስ ዕድሚኡ ምስቲ ዓብ ሊግ ብቕልጡፍ ተዋሂዱ ካብቶም ተጠምቲ ተጻወቱ ክኸውን ክኢሉ ይርከም። ኣብቲ ተባሃጊ ውድድር ቻምፒየንስ ሊግ ኤውሮጳ ዝኾነ እውን ድሮ ክሮሰን ክሰርሕ ጀሚሩሎም። እዚ ማለት ሃላንድ ኣብ 14 ናይ ቻምፒየንስ ሊግ ግጥማት ክሳብ ጸወታ ኣንጻር ሴቪያ ኣብ ሱር 16 ናይ ሎሚ ዓመት ብድምር 20 ሾቶታት ምስ መርበብ ከራኽብ ብምኽኣሉ እቲ ዝነኣሰ ተጻዋታይ ነዚ ብዝሕወሉ ቀልጢፉ ዝበጽሖ ተባሂሉ ኣብ መበል 20 ዓመቱ ብስሙ ታሪኽ ሰኒዱ ይርከብ። ኣቐዲሙ ነዚ ብዝሒ ቀልጢፉ በፂሑ ክሮሰን ሒዙ ዝነበረ እንግሊዛዊ ሃሪ ኬን ኮይኑ ኣብ 24 ጸወታታት 20 ሾቶታት ብምዝጋቢ ኣብ ቅድሚት ተሰሪዑ ዝነበረ ب10 ጸወታት ኣጉዲሉ ኣብ 14 ግጥማት 2 ጎላት ዘመዝገበ ሃላንድ ብምንጻር ሮናልዶን ሜሲን ኣዝዩ ቁልጡፍ ሃላንድ ሾቶ ምዃኑ ኣመስኪሩሎም።
ምክንያቱ ሜሲ ንቀዳማት 20 ሾታት ቻምፒየንስ ሊግ ከመስገብ 40 ግጥማት ከካይድን ኮሎ በአንጻሩ ሮናልዶ 20 ጎላት ከቁጥር 54 ጸወታት ከም ጠለበ ሰነዳት ኤውሮፓ ሊግ ነጽሩም በዚ መንጽር ሃላንድ ነዚ ሒዞ ዘሎ ሾት ናይ ምቁጻር ኩፉ ሸዋት ከይባታ ተቀጽሎ ነቶም ኣብ ቅድሚ ተማሪሖም ልዕሊ 100 ጎላት ኣውጽሮም ዘለው ሮናልዶ ሜሲን ኮርኮም ወይ ድማ ከቅድሞ ሚልካ ዴቪድ ካወላይ ተዛረብ ምስሊ ዓለወት ኣመዝገብቲ ዝውድር ክስራዕ ምዃኑ ግን ዘጠራጥር ኣይኮነን። ሽኮት አይም ባበተሆነ አብዙር 16 አንጻርታ ቅድሚ 4 ዓመት ንሱ አሞናኮን ኮሎኒ ፒኤጂ ከ4 ውዕዳ አማሊሳ ታሪኻውና 6 በሓደ ዓወታ መዝገባ ዘትረፈታ ባርሴሎና ብድምር ኣብ ክልቲ እግሪ 4 ብፍላይ ኣብ ቀዳማይ እግሪ ኣብ ሜዳ ካምፕ ኑ ሃትሪክ ብምስራሕ ነቲ ምስካላይ ክትክዎ ካብ ብዙሓት ትጽቢት ዝግበረሉ ሊዮኔል ሜሲ ኪንዮ ዝመድረኽ ክሓልፍ ኣይፈቐደሉን። ንሱ ናብ ርብዕ ፍጻሜ ሓልፍ ሜሲ ድማ ድሕሪ ዓመት ስፖርት 2004-5 ምስ መቃናቐን ሮናልዶ ክልቲኦም ኣብ ዘይብሉ ናይ ርብዕ ፍጻሜ ቻምፒየንስ ሊግ ኤውሮፓ ክካየድ ፈሪድዎሎም ናይዚ ውጽኢት ካብ ሮናልዶ ሜሲን ሓዲኦም ዘይብሉ ውድድር ርብዕ ፍጻሜ ቻምፒየንስ ሊግ ኤውሮፓ ድሕሪ 16 ዓመት ክካየድ እዩ። እዚ ማለት እቶም ንኽልተ ብዙሓት ተስፋ ተጻወትቲ ብብቕዓቶም ዝጋረድዎምን ካብ መድረኽ ሽልማት ዘጥፍኦም ሜሲን ሮናልዶን ኣብ ዝተረፈሉ ምባፔን ሃላንድን ካብዚ እዋን ጀሚሮም መንገዲ ዓወቶም ብኣውጉ ክጸርጉ እቲ እዋን ሕጂ ይብሉ ብዙሓት ተንተንቲ ምባፔን ሃላንድን ከም ሮናልዶ ሜሲን ኣሳት 15 ዓመት ዘርአይና ስፖርታዊ ምትፍናን ሰረቱ ኣብ ሜዳን ካብ ሜዳ ወጻእ ነበር ህልኽ ብፍላይ ሮናልዶ ኣብ ላሊጋ ምስ ሪያል ማድሪድ ዝነበረሉ እዋን ኣብ ደርቢ ኤል ክላሲኮ ንዓወት ሓደ ኣብ ርእሲ ሓደ ክፋለጡን ከለዉ ዝነበረ ናይ ቃልሲ መንፈስ ንተዓዘብቲ ይጋብዙ ዝኾኑም እቲ ዘገርም ናይዞም ክልተ ኮተት ምዞም ክልተ ወርቃውያን ጉዚኦም ብግቡእ ተጠቀሙሉ ሽማግለ ተጻወትቲ ገለ ዘመሳሰል ምህላው እዩ ማለት ሮናልዶ ሜሲ ብክልተ ዓመት ከዓብየን ከሎ ናይ መዓልቲ ይኹን ናይ ዋርሕ ፍልይ ገሊፍካ ካብ ምባፔን ሃላንድ ብክልተ ዓመት ዝዓበየ ምዃኑ ሓደ ዝመሳሰሎም እቲ ካልኣይ ድማ ሮናልዶ እቲ ከም ሞዴል ዙርዮም ምባፔን ብየማናይቲ እግሮም ዝቕለሱ ኾኑ ሜሲን እቲ ሓደ ካብ ተካእቲ ክኸውን ቆጽ ነቢሩ ዘሎ ሃላንድ ድማ ብጸጋማይቲ እግሮም ቀተልቲ ተጻወቱ ምዃኖም እዩ። እዞም ሓዲድ ዓወት ሜሲን ሮናልዶን ከይሰሓቱ ክቕጽሉ ድሮ ኣብ ናሓድሕዶም ክዳፍኡ ጀሚሮም ዘሎ ተጻወትቲ ዝሓለፈ ወርሒ ሃላንድ ምባፔ ሃትሪክ ክሰርሕ ምስ ረኣኾ ኣብ ልዕሊ ባርሴሎና ምዃኑ እዩ ካብ ናቱ ነጻ ተባባዕ ረኺበ ክብል ድሕሪ ናይ ሴቪያ 2 ሾታት ምቁጻሩ ዝበሎ ናይዚ ፈረንሳዊ ሾቶ ምቁጻር ንዑ ኣዝዩ ደፋኢ ሓይሊ ከም ዝኾነ ተዛሪቡ እዩ። እዚ ሃላንድ ዝበሎ ኣቀዲሙ እዞም ኣርኣያ ብዙሓት ተጻወቱ ዝኾኑ ሮናልዶን ሜሲን ብዙሕ ግዜ ዝብሎ ነበሩ እዩ። እዚ ማለት ምህላው ዓወት ሜሲን ሮናልዶ ከም በሊሕ መላጸ ከብልሖም ከሎ ብኣንጻሩ ሮናልዶ ምህላው ድማ ንሜሲ ናብ ደረጃ ክበጽሕ ክጽብጸብ ዘይኽእል ሓይሊ ኮይኑዎ እዩ። እዚ ወለዶ ኩዕሶ እግሪ ካብ ነዊሕ ዓመታት ጀሚሩ ሰሙን ሓድሽ ታሪኽ ክብሮ ወሰን ምትፍናን ክሳብ ናባን ሶም ዝበጽሕ ሕልኽ ብሮናልዶ ሜሲን ርእዩ። ኣብዚ እዋን ብድምር ዕድሜኦም 70 ዓመት ጌሮም ዘለዉ እዞም ውርያት ተጻወትቲ ወላ እውን ዕድመ ተደፍኡን ካብ ውድድር ጎባሉ ኤውሮጳ ብጊሓቱ ተገለፎን ምስ ዘይጽንቀቕ ዓሞ ከም ዘለዉ ኣብነት ዝኾን ብዙሕ ውልቃዊ ዓወታት እናሓፈሱ ይቕጽሉ ምህላዎም እዩ። ዝሓለፈ ወርሒ ሮናልዶ ብሉፅ ተጻዋታይ ሴሪያን ሾቱ ድማ ዝበለጸት ጎል ናይዚ ዓመት ክትበሃል እንከላ ብሾቶት ሊግ እውን ዝመርሕ ዘሎ ንሱ እዩ። ናይ ሜሲ ሪና ካብኡ ብዘይሰንፍ ኣብ ላሊጋ ቀላል ሾቶ ኣመዝጋቢ ኮይኑ ኣብ ቅድሚት ይርከብ። እቲ ሓደ ተውቦ ዝተዓደለን ፈጠራውን ዝሓወሰን ተጻዋታይ እቲ ሓደ ድማ ብብርቱዕ ጻዕሪ ተዓወተ እናተባሃሉ ንኩዕሶ እግሪ ዝዓብለሉን ክሳብ ሕጂ መንበልጽ እናተባሃለ መካቲዖም ዘይተዓጽኡ ዘሎ ሜሲን ሮናልዶን ኣብዚ ንቢልዮናት ዘቓኒ ዓብ መድረኽ ምዝንጋዕ ንተዓዘብቲ ፈውሲ ኮይኖም እዮም ተባሃለ ምግናን ኣይኮነን። እሞ ሕጂ ኸ ከምቲ ኣቐዲምና ዝረኣናዮም ገለ ተስፋ ዝነበሮም ተጻወትቲ ነቲ ናቶም ደረጃ ከይበጽሑ ዕድመ ደፊኦም ዝርከቡ እዞም ገና ኣብ ንቕልኦም ጥራይ ብዙሕ ዝረበሎም ዘሎ ኣብዚ ቀረባ ሳምንቲ ወርቃዊ ግዜ ሜሲን ሮናልዶን ኣብ ዝብቅዑ ዘበሉ ውልዶ ተጻወትቲ ብኣግኡ ኣብ ናይ ጋንታ ሽልማትን ናይ ውልቅን የዋጽኦም ዝኾኑ ዶስ ሕጂ ሮናልዶ ሜሲን ኣብ ዘንተሪፎኖም ዘለዉ ዓመታት ካብዚ ዓብላል ናይ ዓወት ዓንኬል ዕድመ እምበር ተጻዋታይ ዘዋጽኦም ኣይክንርአን ኢና። ግዜ ዝምልሶ ሃንቀውታ ደገፍቲ መዕረፍ ዝገብር ሕቶ እዩ። በዚ ኮይኑ በቲ ን11 ዓመት ሽልማት ባሎንዲዮር 10 ወርቃውያን ጫማ ልዕሊ 1500 ሾታት ዘመዝገቡን 9 ናይ ቻምፒየንስ ሊግ ዋንጫን ካልኦት ጠቒስካ ዘይውዳእ ዓበይቲ ክብርታት ዝረኸቡን ክርስቲያኖ ሮናልዶን ሊዮኔል ሜሲን ክሳብ ሕጂ ንኣፍቃሪ ኩዕሶ እግሪ ብዘርኣይዎ ስፖርታዊ ምትፍናን ውድድርን ክብሪ ዝግብኦም እዩ። ኣብ መወዳእታ ብዙሓት ማዕከናት ዜና ናይ መጻኢ ሜሲን ሮናልዶ እናበላ ዝተፈላለዩ ተጻወትቲ ንጠቕሳ ገለ ካብቶም ካብ ምባፔን ሃላንድ ወጻኢ ተካእቲ ሜሲን ሮናልዶን ክኾኑ ይኽእሉ እናተባሃሉ ብቐጻሊ ዝጥቀሱ ተጻወትቲ ጀርመናዊ ተጻዋታይ ቼልሲ ካይ ሃቨርትስ፣ እንግሊዛዊ ተጻዋታይ ቦሩሲያ ዶርትመንድ ዶጃን ሳንቾ፣ ብራዚላዊ ተጻዋታይ ሪያል ማድሪድ ቪኒሲየስ ጁኒየር፣
ኢጣልያዊ ተጻዋታይ PSG ሞስኬን እቶም ናይ ቀረባ ተጠቀስቲ ሮናልዶ ሜሲን ተኪዮም መቕረት እዚ ዓብ ስፖርት ከይንክብ ብቕዓቶም ንኣፍቀርቲ ስፖርት ከዘናግዑ ተስፋ ተነቢሩሎም ዘሎ ሕጩያት ተጻወቱ እዮም። ሲነማ ሰመረ ሰመረ ካብ ጊዜ ናብ ጊዜ ሓይልና ደደበ ፍልጠት ሓጐስ ደስታ ሰሓቕ ስኒት ሩፍታ መኽሰብ እናሃበ ሲኔማ ሰመረ ኣብ ሲኔማ ሰመረ ተጥዑሙ ዝመቀ ንዑንዩ ዓማ ኮሜዲ ድራማ ዕላላት ዋዛታት ስፖርት ፊልም